روح تلألئ في السماء تجلل الرحمن، وتعظم المولى القدير وتعبد المنان، وتحفز النفس الكريمة تبتغي الجنات بحلول شهر الصوم والرحمات والرضوان. روح تلألئ في السماء تجلل الرحمن، وتعظم المولى القدير وتعبد بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ፣ ኣብቲ ዝሓለፈ ደርሲ ብዛዕባ ናይ ስያም ዝብል፣ እንታይ ማለት እዩ ስያም፣ ጾም ረመዳን ከ እንታይ እንታይ ሽሩጥ ኣለዎ፣ እንታይ ኣርካን ኣለዎ፣ ብዛዕባ እዚ ወሲድና ኔርና ብፈድሊላሂ ዓዘ ወጀል። ሎሚ እውን ኣብኡ ክንቅጽል ኢና ብኢዝኒላሂ ስብሓነሁ ወተዓላ። እቲ ሒዝናዮ ዝነበርና መመላእታ ናቱ ክህልወና እዩ። ኣቐዲምና ንሸኽናና ሰላምታና ክነሕልፈሉ ኢና። ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ኣልሓምዱሊላህ ሸኽ መሓመድ፣ ረቢ ወፊቑና። ሰብ ኣብ ረመዳን ክበጽሕ ከሎ ዓብዪ ኒዕማ እዩ። ሊኣኑ ከምዚ ኣብቲ መጀመርያ እውን እዚ ፕሮግራም ክንጅምር ከለና ጠቒስናዮ ኔርና፣ ረብል ዓለሚን ዕድመ ክህበካ ኒዕማ እዩ። መን ጣለ ዑምሩሁ ወሓሱነ ዓመሉሁ ዝበሃል፣ ረቢ ዕድመ ሂቡካ ኣብ ሰናይ ግብሪ ድማ ንክትበጽሕ ከለኻ፣ እዚ ፈድል ናይ ረቢ ስብሓነሁ ወተዓላ እዩ። እሞ ረመዳን ምብጻሕና ስኒ ቀሊል ነገር ኣይኮነን፣ ዓብዪ ብልጫ፣ ዓብዪ ፈድል ዘለዎ እዩ። ዳሕራይ ረመዳን ንዓናን ምስ ቅድሜና ዝነበሩ ሙእሚኒን ዝተሓሕዝ እዩ። እቶም ሙእሚኒን ኩላ ግዜ ንዓናስ ረቢ ስያም ከም ዝሸርዓልና፣ ፈርዲ ከም ዝገበረልና ረብል ዓለሚን ነጊሩና። ከምኡ ድማ እንታይ ኢሉ? ከማ ኩቲበ ዓለ ለዚነ ሚን ቀብሊኩም፣ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያም ከማ ኩቲበ ዓለ ለዚነ ሚን ቀብሊኩም፣ ነቶም ቅድሚኹም ዝነበሩ እውን ተኣዚዝዎም። ኢዘን እቲ በዓል ኢማን እዚ ሕጂ ብዚ ዘሎ ምስቶም ቅድሜና ዝነበሩ፣ ምስቶም ቅድሚኦም ዝነበሩ ንኹላትና ዝኣስር እዩ እዚ ኢማን እዚ። ኣልሓምዱሊላህ፣ ያዕኒ ኒዕመት ልእስላም መቸም እቲ ዝዓበየ መዳርግቲ ዘይብሉ ዓብዪ ኒዕማ እዩ። ስለዚ ኣብዚ ረመዳን እዚ ክንበጽሕ ከለና ዓብዪ ፈድሊ እዩ ዘለዎ። ንገዛእ ርእሱ ረመዳን ክኣቱ እንከሎ ራሕማ ኣብ መንጎ ሙስሊሚን ክህልው ኣለዎ፣ ስኒት ክህልው ኣለዎ። ሓደ ካብቲ ናይ ራሕማ ደዘኻኽር ምስዚ ረመዳን እዚ ሓዲት ኣሎ፣ ኩሉ ሰብ ድፈልጦ ማለት እዩ። ምስቲ ናይ ሰላት ተራዊሕ ድዝከር ማለት እዩ። እንታይ እዩ? ነቢ ዓለይሂ ሰላቱ ወሰላም ረመዳን ምስ ኣኸለሲ ኣስጊዶሞም ተራዊሕ ሓደ ለይቲ። ሕጂ ትማል ደኣ ረሱል ኣስጊዶም እንድዮም ኣብ መስጊድ ምስ ተባሃለ፣ ለይቲ ጠብዓን ኩላ ግዜ ሰብ ሰላት ሌል ኣብ ገዝኡ እዩ ድሰግድ። ላኪን ኣብ ረመዳን ይፍቀድ እዩ ጀማዓ ኮይንካ ክትሰግዶ ማለት እዩ። ሓደ ሓደ እዋን እውን ሰባት ተራኺብካ ተኣኪብካ ተሰገድካ ጸገም የብሉ። ላኪን እቲ መሽሩዕ ኣብ ረመዳን ኢኻ ተኣኪብካ ትሰግድ ማለት እዩ። ሕጂ ነቢ ዓለይሂ ሰላቱ ወሰላም ሰጊዶም ሓደ መዓልቲ፣ ሰሓባ ተሰማሚዖም፣ ረሱል እኮ ትማሊ ሰጊዶም እዮም ኣስጊዶም፣ ንጽባሒቱ ሰብ መጺኡ ሰጊዶም ድማኒ ብዝሕ ድበለ። ሳልሳይ መዓልቲ ድማ እዛ መስጊድ ምልእ ኢላ ድማኒ መሊሶም ድማ ኣስጊዶሞም። ኣብ ራብዓይ መዓልቲ ነቢ ዓለይሂ ሰላቱ ወሰላም ኣይመጹን። ሕጂ ዓለይሂ ሰላቱ ወሰላም ርኢኻ እቲ ራሕመኦም ናይ ረሱል ዓለይሂ ሰላቱ ወሰላም እንታይ ኢሎም? ክጽበዩ ክጽበዩ ሓዲሮም ሰሓባ ተጸብዮም ተጸብዮም ብድሕሪኡ ንግሆ ምስ ኮነ ነቢ ዓለይሂ ሰላቱ ወሰላም ኢሎሞም፣ ትማሊ ክትጽበዩ ከም ደምሰኹም ዘይፈለጥኩ ኣይኮንኩን፣ ፈልጥ እየ ኢሎሞም። ላኪን ኸሺቱ ኣን ቱፍረደ ዓለይኩም፣ ኣነ ምሰገድኩ ምመጻኹ ምሳኻትኩም፣ እንተኾነ ግን ድሕሪ ሕጂ ሰጊደ ምሳኹም ምናልባሽ እውን ረበል ዓለሚን ፈርዲ ከይገብሮ ስለ ዝፈራሕኩ ኢሎም። ሊኣኑ እቲ ሸሪዓ ጌና ኣይመልአን ነይሩ ማለት እዩ፣ ይወርድ እዩ ደሎ። ምክን ረቢ ፈርዲ ከይገብራ ኢሎም ኣነቢ ዓለይሂ ሰላቱ ወሰላም ተሻቒሎም ማለት እዮም። እዚ እንታይ የረድኣና ማለት እዩ? ራሕማ። ሕጂ ረመዳን ክመጽእ ከሎ ተራሑም ኣብ ነንሕድሕድና፣ ሓታ እዚ በላእ እዚ ወሪዱ ዘሎ ክሳብ መስጊድ ድኣክል ተራውሕ ንሰግደሉ፣ ጀማዓ ዝራኸበሉ ዝነበረ፣ እዚ ኩሉ እዚ ብበላእ መጺኡና ዘሎ ቀሊል ኣይኮነን። እዚ ኸማን ክርፋዕ እንተ ደኣ ኮይኑ፣ ረበል ዓለሚን ከልዕለልና ነዚ ወሪዱ ዘሎ ኣብ ሙሉእ ዓለም ማለት እዩ፣ ተራእዩ ተሰሚዑ ዘይፈልጥ ራሕማ ክህሉ ኣለዎ። ራሕማ ናይ ረሱል ከነተሓሕዞ ኣለና። ቁድዋ ናትና ድማኒ هو النبي عليه الصلاة والسلام. ولذلك بالمؤمنين رؤوف ረሒም ኢሉ ረብል ዓለሚን ገሊጽዎም ማለት እዩ። እዘን እዚ ወርሒ እዚ ዓብይ ወርሒ እዩ። ስኒት ንገብረሉ፣ መሓባ ንገብረሉ እውን ክኸውን ኣለዎ። ያ ሰላም፣ ያ ሰላም። ጀሚል፣ ጀሚል። ኢዘን ቅድሚ ናብቲ ኣሕካም ሒዝናዮ ዝነበርና ናብኡ ምቕጻልና፣ ኣቐዲምና ከምቲ ዝዘከርኩሞ፣ ጀዛኩም ላሁ ኸይር ሼኽና፣ ብዛዕባ ብልጸት ናይ ረመዳን ክንዛረብ ማለት እዩ። እዚ ረመዳን እዚ ኩሉ ብልጸት እዩ፣ ካብ መጀመሪኡ ክሳብ መጨረሽኡ። እሱ ሒዝዎ ዘሎ ብልጸታት ብጣዕሚ ዓቢ እዩ። ጥራሕ ንስኻ ካብ ረመዳን ናብ ረመዳን ምርካብካ ጥራሕ፣ እቲ እዋን ምርካብካ ጥራሕ፣ እዚ ጥራሕ ክንደይ ፈድሊ ኣለዎ። ነቢ ዓለይሂ ሰላቱ ወሰላም እንታይ ኢሎም? "ወረመዳን ኢላ ረመዳን ከፋረቱን ሊማ በይነሁማ ኢዘ እጅቱኒበት ልከባኢር።" ኣብ መንጎ ክልተ ረመዳን ዓመት ሙሉእ ዝገበርካዮ ሕማቕ ተግባር፣ እቲ ሰጋኢር ዙኑብ፣ እቲ ዓበይቲ ደይኮነ ዘንብሲ፣ ኩሉ ተሓጺቡ ይኸይድ። ኣላህ። እሞ ረቢ እንድሕር ኣጽኒሑካ ካብታ ዝሓለፈት ረመዳን ክሳብ እዚኣሲ፣ እዚ ኩሉ ዘንበ ይሕጸበለይ፣ ይሕጸበልካ። ንምንታይ? ነቢ ስለ ዝበልዎ፣ ኣነቢይ ሰለላሁ ዐለይሂ ወሰለም። ካልእ ክንደይ ፈዳኢል እዩ ዘለዎ እዚ? ረቢ ስብሓንሁ ወተዓላ ናቱ ባብ ኻስ ገይሩሉ ንዚ ስያም እዚ። እቶም ጸወምቲ ንዓኣቶም ፍሉይ ባብ ገይሩሎም ረቡና ስብሓንሁ ወተዓላ። እኳ ከምቲ ትብልዎ ሸኽ ሳልሕ፣ ናይ ሰላት ባብ ወይ ናይ ካልእ ተንተጠቐሳ ኣብዋብ ናይ ጀና ፍልይ ዝተበለ ዓይነት ተዘከረ እንታይ እየን? ናይ ስያም እዩ። ባብ ኣረያን ተባሂላ ትጽዋዕ ማለት እዩ። እዚኣቶም ብልጸት ናቶም ክብድ በለ ምዃኑ ዘረድእ እዩ ማለት እዩ። ከምዚታት ኣሓዲስ ብዙሕ እዩ ዘለና። ካብኡ ሓደ ካብቲ ሓዲስ ኣልቁድሲ ዘለና፣ "ፈኢነሁ ሊ" ኢሉ ረቡና ስብሓንሁ ወተዓላ፣ እዚ ስያም እዚ ናተይ፣ ፍጹም ናተይ እዩ። እዚ ንዓይ ኢሉ ዝትግብሮ ተግባር ዓብዲ ናተይ እዩ ኢሉ ረቡና ስብሓንሁ ወተዓላ። እቲ ጀዛእ ናቱ ኸ፣ "ፈኢነሁ ሊ ወኣና ኣጅዚ ብሂ"፣ ኣነ እየ ዝኸፍሎ ኢሉ ረቡና ስብሓንሁ ወተዓላ። እንታይ ማለት እዩ እዚ? እቲ ሓደ ኸ ረቢ ዶ ኣይኮነን ድኸፍሎ? ላ፣ ይኸፍሎ እባ፣ ግን ወሰን ገይሩሉ እዩ። እንታይ ማለት ኣይኮነን? ኣነሲ 10 ክህበካ እየ እንድሕር ደኣ ሰጊድካ፣ ወይ ከምዚ እንድሕር ደኣ ጌርካ 10 ኣጅሪ ክመጸካ እዩ፣ 700 ኣጅሪ ክመጸካ እዩ፣ ከምዚ ዝበሃል የብሉ። እንታይ ደኣ ኣነ እየ ሓፊሰ ዝህቦ። ክንደይ ዓደድ ናቱ ኣይፍለጥን እዩ። እዚ ዓይነት ፈድል ኣለዎ እዚ ስያም እዚ ማለት እዩ። ጠብዓን እቲ ፈዳኢል ናቱ ብጣዕሚ ዓብዪ እዩ። ንረቢ ከነመስግነሉ ዝግብኣና ናብኡ ደብጽሓና ረቡና ስብሓንሁ ወተዓላ። ናም። ሰሒሕ። ምስዛ ሕጂ ናይ ፈዳኢል እንዳበልካ፣ ብዙሕ እዩ ዘሎ ከም ዝበልካዮ። ኣነቢ ዓለይሂ ሰላቱ ወሰላም እንታይ ኢሎም? "ሊላሂ ዑተቃእ ሚነ ናር ወዛሊካ ኩሉ ለይላ" ኢሎም። ኩሉ ለይቲ ስኒ ኣብ ረመዳን ረብል ዓለሚን ነጻ ኢኻ፣ ነጻ ኢኻ ዝብሎም ባሮት ኣለዉ ማለት እዮም። እዚ ረመዳን እዚ ስኒ ብኸምኡ እዮም እቶም ቀዳሞት ዝነበሩ። ረመዳን 6 ወርሒ ክተርፎ ከሎ፣ "ኣላሁማ በሊቕና፣ ኣላሁማ በሊቕና ረመዳን" ዝብሉ ዝነበሩ። ምኽንያቱ ፈዳኢል ናይ ረመዳን ቆጺርካ ዝውዳእ ኣይኮነን። ወሊዛሊክ ከምዛ ዝበልካያ ረቡ ኣነቢ ኣላሁ ዓዘ ወጀል ኣብ ሓዲስ ቁድሲ እንታይ ኢሉ? "ፈኢነሁ ሊ ወኣና ኣጅዚ ብሂ" ኢሉ። ሰላት ንረቢ እዩ፣ ዘካት ንረቢ እዩ፣ ንኹለን ገዲፉ እዛ ስያም ናተይ እያ ኢሉ። ሊኣኑ ስያም ኢሉካ ኢኽላስ ዘለዎ ስራሕ እኮ እዩ። ሓደ ሰብ ስኒ እንተ ደኣ መስጊድ ከይዱ፣ "ፍላን ዶ ርኢኻዮ መስጊድ ዙህሪ ሰጊዱ ነይሩ" ብለካ። ዓስሪ ኣብዚኣ ይሰግድ ብለካ፣ ትሪኦ ኢኻ ማለት እዩ። ስያም ግን ድፈልጥ ሰብ የለን። እወ ኩላትና ጸይምና ኣለና፣ ላኪን ከይዱ ተደለየ ማይ ትሰቲ፣ ተደለየ ክበልዕ ስኒ መን ይኽልክሎ? መን ድሪኦ ኣሎ? ላኪን ረቢ ሪኤኒ ኣሎ ኢሉ እዛ ማይ ኣብዛ ጥቕኡ ከላ፣ እዛ ትብላዕ ኣብዛ ጥቕኡ ከላ ተቖጢቡ ኣሎ ማለት እዩ። እዚኣ እምበኣረይ ናተይ እያ ኢሉ ረቡና ዓዘ ወጀል። ወሊዛሊክ ከምዚ ዝበልካዮ ናይ ኣጅሪ ናይ ስያም ተሓፊሱ እዩ ዝወሃብ። ሕፍሶ እዩ፣ ቁጽሪ የብሉን። ሊኣኑ ኩሉ ዓመል እብኒ ኣደም ኣልሓሰነቱ ቢዓሽሪ ኣምሳሊሃ ኢሎም። ሓንቲ ሓሰና ትገብር 10 ትጸሓፈልካ። ተተዳዓፍ ቢዓሽሪ ኣምሳሊሃ ሓታ ኣሕያነን ተተዳዓፉ ኢላ 700 ድዕፍ ኢሉካ። ስጋብ 700 እውን ዝተዓጻጸፍ እዩ፣ ዓላ ሓሰብ እቲ ድሰራሕካዮ ማለት እዩ። ስያም ከኒ፣ ስያም ክንድዚ እዩ ቁጽሩ ኣይበሃልን እዩ። ፈኢነሁ ሊ ወኣና ኣጅዚ ቢህ። ወሊዛሊክ ዑለማ እንታይ ኢሎም? እዚ ስያም እዚ ኣብቲ ናይ ኣብዋቡ ሰብር እዩ ድኣቱ። ረቡና ዓዘ ወጀል እንታይ ኢሉ ናይ ሰብሪ? "ኢነማ ዩወፈ ሳቢሩነ ኣጅረሁም ቢገይሪ ሒሳብ" ኢሉ። ያ ሰላም! ሕጂ ኢሉካ ሓደ ካብቲ ናይ ኣብዋብ ናይ ስያሙ እንታይ እዩ ደሎ? ሰብሪ ኣለዎ። ሰብሪ ኢኻ ትመሃር ደለኻ። ሊኣኑ ኢሉካ ኣብዚ ዱንያ እዚ ረብል ዓለሚን ድኣዘዘና እቲ ኣንዋዕ ሰብር ሰለስተ እዩ ደሎ። ኣሰብሩ ዓላ ጣዓቲላህ ኣለና፣ ወሰብሩ ዓን መሓሪሚላህ ኣለና፣ ወሰብሩ ዓላ ኣቅዳሪላህ ልሙእሊማ። ነዚ ኩሉ እዚ ዳርጋ ትጠቓልል እያ ማለት እዩ። ሕጂ ትጠሚ ኢኻ፣ ሰብሪ የድልየካ። ዒባዳ ክትገብር ሰብሪ የድልየካ። እዚ ኩሉ እዚ ሒዛ ኣላ። እምበኣረይ ረቡና ዓዘ ወጀል ኢሉ፣ "ኢነማ ዩወፈ ሳቢሩነ ኣጅረሁም ቢገይሪ ሒሳብ።" ኣብቲ ናይ ሙፈሲሪን ክትርኢ እንከለኻ ኣብ ክታብ እቲ እንታይ ኢሎም ድፈሰርዋ ኣሎ? ነዚኣ ኣስያም ኢሎም ድፈሰርዋ ኣሎ። እዘን ስያም ባቡ ሰብር እያ፣ ኣጅራ ድማ ተሓፊሱ እዩ ዝወሃብ ማለት እዩ። ነዚ እዩ ድማ እቲ ሰብሲ እቲ ፈድል ናይ እዚ ስያም እዚ ጸቢቑ ክፈልጦ ዘለዎ ማለት እዩ። ያ ሰላም፣ ያ ሰላም፣ ጀሚል፣ ጀሚል። ጠብዓን እንድሕር ደኣ ተዛሪብና ብዛዕባ ናይ ፈዳኢል ናይ ስያም መወዳእታ የብሉን። ሙምኪን እቲ ግዜ ተዋሂቡና ዘሎ ክሓልፍ እዩ፣ ኩሉ ኣብቲ ድሩስ ናትና ኩሉ ክንውድኦ ይንኽእል ኢና ማለት እዩ። ጠብዓን ኣብቲ ዝሓለፈ ደርስና ወሲድና ነርና ብዛዕባ ሽሩጥ፣ ከምኡ እውን ብዛዕባ ኣርካን ወሲድና ነርና። ሎም መዓንቲ እንታይ ክንወስድ ኢና? ብዛዕባ ሙፍሲዳት ስያም፣ ንስያም ዘበላሽዉ ነገራት ከ እንታይ እዮም? እዚ ድማ ግድን ክንፈልጦ ዝግብኣና ነገራት ማለት እዩ። ፍሉጣት ነገራት ኣለዋና። እዚ መታን ነቲ ሰብ ኣብ እንታይ ሽሙ፣ ኣብ ሽግር ገለ ከይነእትዎ ምእንቲ ክርድኦ፣ ረቢ ስብሓንሁ ወተዓላ እተን ዘኸልከለና ነገራት ሰለስተ ነገራት ዓበይቲ ኣለዋና። ንሳተን ከኣ እታ ምብላዕ፣ እታ ምስታይ፣ ከምኡ እውን ጅማዕ። እዘን ሰለስተ እዚኣተን እንድሕር ደኣ ተግቢሩ ሓደ ሰብ፣ እዚ ሰብ እዚ እንታይ ይኸውን ማለት እዩ? እታ ስያም ናቱ ኣብ ብልሽት ኣትያ ኣላ ማለት እያ። ግን እንታይ ክኸውን ኣለዎ? እንዳፈለጠ ክኸውን ኣለዎ። እዚኣ እታ ዓባይ ነገር እንታይ ዘለዋ ማለት እዩ? እታ ሸርጢ ናታ ማለት እዩ። ሓደ ሰብ እንዳፈለጠ እንተ ደኣ በሊዑ፣ እንዳፈለጠ እንድሕር ደኣ ሰትዩ፣ እንዳፈለጠ እንድሕር ደኣ፣ ያኒ፣ ኣብ ጅማዕ እንድሕር ደኣ ውዒሉ፣ እዚ ሰብ እዚ እታ ስያም ናቱ ትበላሾ ማለት እያ። ኢዘን ካብዚአን ዘን ዓበይቲ ነገራት እዚኣተን ክንጥንቀቕ ይግብኣና። ከምኡ ምስኡ ተኣሳሰረ ነገር እውን ኣሎ። ኢንሻላህ ብሓንሳብ ኮይና ድማ ክንዝክሮም ማለት ኢና። ስለዚ እተን ኣስል ሙፈጢራት ዘለዋ እዘን ሰለስተ ኮይነን ማለት እየን። ኣልኣክሉ ወሽርቡ ወልጅማዕ ኮይነን ኣለዋ ማለት እየን። እዘን ሰብ ካብዚአን እዩ ክጥንቀቕ ዘለዎ። ከምዛ ዝዘከርካያ ድማ ኣሕያነን ስብሓንላህ ሰብ ይርስዕ እዩ። ሕጂ ረመዳን ምዃኑ ረሲዑ ምናልባሽ ማይ ይሰቲ ወይ እውን ይበልዕ። ሕጂ ስያመይ ከመይ ክትከውን እያ ኢሉ ዝሻቐል ሰብ ኣሎ ማለት እዩ። ኣብ ሸሪዓና ሃዘ ዲን ዲን ዩስር ዝበሃል፣ ዲንና እኮ ዲን ፈኲስ እዩ፣ ዩስር እዩ ንብሎ ንሓራም ንክትሰርሕ ኣይኮነን። ላኪን ኣብቲ ተኣዚዝናዮ ዘለና ትእዛዛት ስኒ ፈኲስ እዩ፣ ረብል ዓለሚን ሲ ኣየኽበደልናን። ሰብ ይርስዕ እዩ። ከምዚ ዝብልዎ፣ "ማ ሱምየ ልኢንሳኑ ኢላ ሊንስያኒሂ ወማ ሱምየ ልቀልቡ ኢላ ሊተቀሉቢሂ።" ኣብዚ ናይ ዓረብ መቸም ኩሉ እቲ ቋንቋታት መዓኒ ኣለዎ። ሕጂ ኢንሳን እኮ ዝተባህለ ሊኣነሁ የንሳ፣ ረሳዓይ ስለ ዝኾነ እዩ። መረሲዑ እንድሕር ደኣ በሊዑ ወይ ድማ እንተ ደኣ ሰትዩ ስኒ ኣይተሓዘሉን እዩ። ብምርሳዕ ረብል ዓለሚን ሓታ ኣይትተሓዘሉን እዩ። ካብ ዝኾነ ከምዚ እንታይ ኢሎም ሰይድና ሙሓመድ ዓለይሂ ሰላቱ ወሰላም፣ "ነስየ ኣደም ፈነስየት ኡመቱ" ኢሎም። ሰይድና ኣደም ኮነ ዕምሮም ነዊሕ እዩ ነይሩ። ጠብዓን ንሳቶም በሽሓት እዮም ነይሮም እቶም ናይ ቀደም። ሕጂ ሲ ካብቶም ዙርያ ናቱ ስኒ ሓደ እንታይ ሪኡ፣ ካብቶም ረብል ዓለሚን ኣርእይዎ እዩ እቲ ዙርዩ። እዚ ካብ ዙርያኻ እዩ ምስ ተባህለ ክንደይ ደኣ ዕድሚኡ ኢሉ። እዚ 60 ኢሎሞ። 60 ጥራሕ ኢሉ ሰንቢዱ። በሉ ናተይ ከ ንክንድዚ እዩ፣ ካብተን ናተይ ስኒ 40 መልኡሉ 100 ክትመልኣሉ ኢሉ። ሕጂ መላኢካ መጺኦም እታ ሩሑ ክቐብድዎ ምስ በሉ ስኒ፣ እምቧእ ጌና እየ 40 ዓመት ተሪፉኒ ኣሎ ኢሉ። ላ ሂብካዮ እንዲኻ ንእገለትን 40 ተባሂሉ። ላ ኣይሃብክዎን ኢሉ። ረሲዕዎ እዩ ብምርሳዕ። ሕጂ እንታይ ኢሎም ነቢ ዓለይሂ ሰላቱ ወሰላም፣ "ነስየ ኣደም ፈነስየት ኡመቱሁ" ኢሎም። ሕጂ ብምርሳዕ ተኾይኑ ኣይተሓዘሉን እዩ። ሃዛ ሁወ ዲን፣ እዚ ዲንና እዚ ናይ ራሕማ ማለት እዩ። ወሊዛሊክ ረቡና ዓዘ ወጀል ከምቲ ኩላ ግዜ ብሱረት ኣልበቀራ ንቐርኦ ማለት እዩ፣ "ረበና ላ ቱኣኺዝና ኢን ነሲና ኣው ኣኽጣና።" ፈቐድ ፈዓልቱ ኢሉ ድማ ንረቡና ዓዘ ወጀል እቲ ረሲዑ ዝገበሮ ኣይተሓዘሉን እዩ። ምስኡ ዝተሓሓዝ ኣሎ። ኣሕያነን ሰዓት መሊእካያ ትሓድር ንስሑር ኢልካ ማለት እዩ። ሕጂ እቲ ሰዓት ኣሕያነን ጭር ኣይበለትን፣ እንተረኣኻያ ድማ ተጋግያ ጸኒሓ። ወጊሑ ኣሎ፣ ኣታ ኣኺ ፍርቂ ሰዓት ተሪፍዎ እምበር እንዳበልካ ገልጥምጥም ኢልካ ትበልዕ ተብል ስኒ፣ ደሓር ሙምኪን ክሰግዱ ትሰምዕ። እስኻ ጌና ኢሎ ኢኻ ክትብል ጸኒሕካ ነርካ። በሊዕካ ሰቲኻ ኢኻ። ደሓር ተረኣኻዮ ከም ድወግሐ ፈሊጥካ። እዚ እውን ኣይተሓዘሉን እዩ ማለት እዩ። ሊኣኑ ብምርሳዕ እንተ ደኣ ኮይኑ ጸገም የብሉን ማለት እዩ። ሓታ ኣብ ግዜ ረሱል ዓለይሂ ሰላቱ ወሰላም ሓደ እዋን ስኒ ብርቱዕ ደበና ነይሩ፣ መሲዩ መሲልዎም በሊዖም ሰትዮም ኣብ ግዜ ረሱል። ዳሕራይ ጽንሕ ትበልና ጸሓይ ርኢና ኢሎም። ሕጂ እታ መዓልቲ እቲኣ ያዕኒ ኣይተሓዘሉን ኢኻ ማለት እዩ። ጠብዓን እንታይ ይብሉ ዑለማ፣ እንተ ደኣ ኣብ ናይ ስሑር ገና ደሎ መሲሉካ እንተ ደኣ በሊዕካ ሰቲኻ ጸገም የብሉን፣ ሊኣኑ ኣስሉ ለይቲ እዩ ነይሩ። ኣብ ናይ ቀትሪ እንተ ደኣ ኮይኑ ግን ድመሰየ መሲሉካ እንድሕር ደኣ በሊዕካ ኣፍጢርካ፣ እዛ መዓልቲ እዚኣ ክትቀድያ ኣለካ ብሉ። ሊኣኑ ኣስሉ ቀትሪ እዩ ነይሩ ማለት እዩ። እሕትያጥ ነቲ ዲን፣ ካብ ስያምካ ንኸይጎድል ማለት እዩ። ስለዚ ካብቲ ኣሕካም ከም ዝበልካዮ እዚአን እተን ኡሱል፣ ክፍለጣ ዘለዎን ኣልኣክል ወሽርቡ ወልጅማዕ ማለት እዩ። ማዓዳ ኣኒስያን ምርሳዕ ክኸውን ኣሎ ማለት እዩ። ያ ሰላም፣ ጀሚል። ኢዘን ምስኡ ደኣትዋ እውን ኣለዋና። ጠብዓን ከምዚ ዝጠቐስናዮ ሕጂ፣ ወይ ምግዳድ ወይ ምርሳዕ ክኣትዎ የበሉን ኣብቲ ነገር ማለት እዩ። ድሕር ሓደ ሰብ ተገዲዱ እውን ብላዕ እንድሕር ደኣ ተባሂሉ፣ ሰብ እዚ እውን፣ ብግድነት ናብኡ ስለ ዝወደቐ ኣይፍጠርን እዩ። ወይ እውን፣ ከም ኣብነት እንድሕር ደኣ ወሲድናዮ፣ ሰበይቲ እንድሕር ደኣ ሰብኣያ ኣገዲድዋ እሞ ኸዓ ወይ ክጥልቐኪ እየ ወይ ከምዚ ክገብረኪ እየ እሞ እንታይ እንታይ ኢሉ እንድሕር ደኣ ኣብ ጅማዕ ኣውዲቕዋ ድማ ከዛሊክ ንሳ እውን ኣይትግደድን እያ ንኽትቀዲ ማለት እዩ። ኢዘን እዞም ሰለስተ ነገራት እዚኣቶም እንድሕር ደኣ ምርሳዕን ምግዳድን ደይብሉ እንድሕር ደኣ ኮይኑ ኣብ ምፍጣር ኣይኣትዉን እዮም። ጠይብ፣ ምስኡ ዝተሓሓዝ ድማ እንታይ ኣለና? ዘፍጥር ማለት እዩ። ምስቲ ኡሱል እዚ ፈርዒ ናቱ ማለት እዩ። እንታይ ኣለና? ሓደ ሰብ እንድሕር ደኣ እንዳፈለጠ እንድሕር ደኣ ብኢዱ እንድሕር ደኣ ኣምሊሱ፣ ብኢድካ ብኢደ ወንንካ እንድሕር ደኣ ኣምሊስካ፣ እዚ እውን ነቢ ዓለይሂ ሰላቱ ወሰላም እንታይ ኢሎሞ? የፍጥር ኢሎምና ማለት እዮም። ካልእ ምስኡ እንታይ ኣለና? ግን እንድሕር ደኣ እቲ ተምላስ ስዒርዎ፣ ኢዱ እንድሕር ዘየእተወሉ፣ እንድሕር ደኣ ብናቱ፣ ነቲ ንኸምልስ ኢሉ ጻዕሪ ዘይገበረሉ ነገር እንድሕር ደኣ ኮይኑ፣ እዚ ሽግር የብሉን ማለት እዩ። ከም ሕማም እዩ ዝጽዋዕ። ካልእ ምስኡ ዝኣቱ እንታይ ኣለና? ኣልሕጃማ። ሕጃማ ድማኒ እንድሕር ሓደ ሰብ ተሓጒሙ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? "ኣፍጠረ ኣልሓጂሙ ወልማሕጁም" ኢሎም። እቲ ዝሓጎመን እቲ ተሓጓማይን ክልቲኦም የፍጥሩ እዩ ድማ ኢሎምና ነቢ ዓለይሂ ሰላቱ ወሰላም። እዚ እውን ምስቲ ኡሱል ናይቲ ዝበልናዮ የፍጥር ዝበልናዮ ምስኡ ዝኣቱ ነገር እዩ። ጠብዓን ከም ክትጠቕሱልና ኢኹም ሸኽና እንሻላ ተዓላ፣ ምስኡ ዝኣቱ ነገር ድማ ኣለና። ከምዚ፣ ደም ምውሳድ እንድሕር ደኣ ብዙሕ ኮይኑ፣ ናይ መርመራ ደይኮነ ደም እንድሕር ደኣ ኮይኑ፣ ከምኡ እውን፣ መራፍእ እዚ ኣብዚ እዋንና ዘሎ እንሻላ መግለጺ ናቱ ጽቡቅ ጌርኩም ድማ ትጠቕሱልና ሸኽና እንሻላ ተዓላ። ነዓም። ምስኣ እዮም ኣተሓሒዞማ። እዋ። ከምዚ ሕጂ ምሽልና እተን ኡሱል ኣልኣክል ወሽርብ ወልጅማዕ ምሽልና ኣለና። ሕጂ እዛ ምሰል ኣልኣክል ትኣቱ፣ ሕጂ መሰለን ከምዚ ሙቐዝያት ኣሎ፣ ሰብ ይሓምም፣ ሓሚሙ ኣሎ፣ ክጸውም የብለካ። ገሊኡ ሰብ ኣሎ፣ ማሻኣላህ፣ ቁዋ ደሎ፣ ኣነ ክጸውም የፍጥርን የብል፣ ምስ ከበዶ ኣብ ሕክምና ይወስድዎ። ሕክምና እዚ ደኺሙ እዩ ደሎ ኢሎም፣ እዚ ኢንፊዥን ይብልዎ፣ ናይ ምግቢ ኣክንዲ መተካእታ ምግቢ ገብርሉ ማለት እዩ። ቪታሚናት እዩ። ሕጂ ናብ ነፍስኻ ኣትዩ ደሎ ምግቢ እዩ። ወላ እኮ ብኣፍ ተደይኣተወ፣ ንምግቢ ዝትክእ ስለ ዝኾነ እዚ የፍጥር እዩ። ወሊዛሊክ ዑለማ ዝያዳ ክትንትኑ ከለዉ ኣልኣክል ምስ በሉ ወቢማዕና ኣልኣክል ወሽሩብ ይብሉ። ማዕና ናይ ኣክል ወሽሩብ ድሓዘ እንድሕር ኮይኑ፣ ድብላዕን ድስተይን እንተ ደኣ ኮይኑ፣ ወላ እኮ ግድን ብኣፍ ተደይኣተወ ብኢንፊዥን ድውሰድ እንድሕር ኮይኑ የፍጥር እዩ። ምስኡ እዮም ሕጂ ኩላ ግዜ ስብሓንላህ ካብ ቀደም ጀሚርና እቶም ዑለማ ንሰምዖም ዓመት ዓመት ኣብ መሳጊድ ክዕልሙ ከለዉ ድሕተትዎ መርፊ ተተወጋእኩ ኣብ ረመዳንሲ የፍጥር ዶ ኣየፍጥርን? ሕጂ ሽዑ እንታይ እዮም ድብሉ እቶም ዑለማ? እንተ ደኣ ኣብ ሱር ድኣቱ እንድሕር ኮይኑ፣ የፍጥረካ እዩ። እንተ ደኣ ኣብ ካሊእ፣ ማለት ኣብቲ ጭዋዳ ናይ ኣካላትካ ተኾይኑ ግን ኣየፍጥረካን እዩ ኢሎም፣ ፈትዋ ይህቡ ማለት እዮም። ስለዚ እንታይ እዩ እቲ ደፍጥር እንተ ደኣ ተባሂሉ ብማዕና ኣልኣክል ወሽሩብ፣ ኣክንዲ መግብን መስተን ኮይኑ ዝትክእ እንተ ደኣ ኮይኑ እዚ የፍጥረካ እዩ ማለት እዩ። ወሊዛሊክ ሰብ ክጥንቀቐሉ ደሎ ካብቲ ሙፈጢራት እዩ ማለት እዩ። ከምኡ ድማኒ፣ እዛ ኣልሕጃማ ሕጂ እዚ ደም ምውሳድ ማለት እዩ። ደም ኢሎምኻ እዚ ንመርመራ ድውሰድ ኣሎ ነጥቢ ትኸውን እያ ንእሽተይ፣ እዚ ኣየፍጥርን እዩ ኢሎም። እቲ ደፍጥር እዩ ዝብሎ እንተ ደኣ ደም ለግስ ተባሂሉ ድሓመመ ሰብ ኣሎ ናይ ግድን ኮይኑ ክትልግሰሉ ተኾይንካ እዚ ከዓኒ ምስቲ ሕጃማ እዩ ድኣቱ ይብሉ ማለት እዮም። ሕጂ ድልግስ ዘንብ እንተ ደኣ ደም ኮይኑ፣ ብዝተኸኣለ መጠን ድሕሪ መቕሪብ ተገበሮ ይሓይሽ። ድሕሪ ምፍጣር። ምኽንያቱ ካብቲ ኺላፍ ናይ ዑለማ ትወጽእ ማለት እዩ። ገሊኦም ዑለማ፣ የፍጥር እዩ ኣየፍጥርን እዩ ዝብል፣ ፈትዋታት ስለ ዘሎ ማለት እዩ። ስለዚ እዛ ስያም እዚኣ ምጥንቃቕ ትደሊ። ሓደ ካብቲ ተንቢህ ኣነቢ ዓለይሂ ሰላቱ ወሰላም፣ ክንጥንቀቐሉ ዘለና፣ ዝሓበሩና ኣብ ናይ ስያም በፍንጫኻ ዝኣቱ ማለት እዩ። ወሊሃዛ ነቲ ሰሓቢ፣ ሓዲስ ሉቀይጣ ትበሃል እንታይ ኢሎም? ባሊቕ ፊል ኢስቲንሻቅ ኢሎሞ። ውዱእ ክትገብር ከለኻ ጽቢቕካ በፍንጫኻ ማይ እንዳሰሓብካ ኣውጻዮ ኢኻ ኢሎም። ኢላ ኣን ተኩና ሳኢማ ኢሎሞ። ኢላ ጸዋማይ ጥራሕ ክትከውን የብልካን። ሕጂ ጸዋማይ ተኾይኑ ስኒ የፍጥሮ እዩ ማለት እዩ። ኢላ ኣን ተኩን ጸዋማይ ተኾይንካ ተጠንቀቕ ኢሎሞ። ሕጂ እንታይ ማለት እዩ? በፍንጫ ደኣቱ የፍጥረካ እዩ። ሕጂ በፍንጫን ብኣፍን እዚ መንፈዝ ናይ ናብ ከብዲ ደብጽሕ ኢሎም። ሕጂ ድሓመመ ሰብ እውን ገለ ገለ ክበልዕ ተደይስኡ ተቢሉ ብፍንጩ ለይ ደእትውሉ ኣሎ። በፍንጩ ገይሮም መግቢ ኣቱ። ሕጂ እዚኣ ኢሎምኻ ምስ ከብዲ ርክብ ኣለዎ ማለት እዩ። ካሊእ ጠብዓን ኩላ ግዜ ምናልባሽ እውን ትዝክሮ ትኸውን ሸኽ መሓመድ፣ ንምሕጻር ወላ ዝኣክል ከምዚ ኣፋውስ ኣሎ መድሃኒት ናይ ዓይኒ ነጥቢ ኣሎ መሰለን። ሕጂ ናይ ዓይኒ ነጥቢ የፍጥር ድዩ ኣየፍጥርን? ዑለማ ጠብዓን ብዙሕ እዮም ዝዛረቡሉ፣ ላኪን ኢሎም ዓይኒ ናብ ምስ ከብዲ ርክብ ደለዎ ኣይኮነን። ሓንሳብ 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 ኣሎ ብዓይንኻ ነጥቢ ድገበርካ ኣብዚ ጎረሮኻ እኮ ጣዕሙ ይስምዓካ እዩ። ሕጂ እዚ መድኸል ናብ ከብዲ ደእትው ኣይኮነን። ስለዚ ብዓይንኻ ድኸውን ነጥቢ እንተ ደኣ ኮይኑ ጸገም የብሉን። ኣብ ቆርበትካ ኣሎ፣ ናይ ቆርበት ሕማም ደለዎ ይህሉ ሰብ እንተ ደኣ ተለኽዩ፣ እዚ እውን ነቲ ስያምካሲ ጸገም የብሉን ማለት እዩ። ምኽንያቱ ዓይኒ ይኹን ብላዕሊ ዘሎ እዚ ንስያምካ ኣይጎድእን እዩ። ካሊእ ካብቲ ድዝክርዎ ነጥቢ ናይ እዝኒ ድማ ኣሎ። ናይ እዝኒ ክትጥንቀቕ ኣለካ ድብልዎ፣ ከበሮ እዝኑ ሙሉእ እንተ ደኣ ኮይኑ ጸገም የብሉን እዮም ድብሉ ዑለማ። ደይተቐደደ፣ ከበሮ እዝኑ ደይተቐደደ ወላ ነጥቢ ተግበረስ ኣብ ከብዲ ይበጽሕን እዩ። ኣማ ከበሮ እዝኑ ዝተቐደደ ሰብ ብሕማም ይኹን ወይ ብገለ እንተ ደኣ ኮይኑ ድሕር ደኣ ኣንጢብዎ ናብ ከብዲ ይሓልፍ ይብሉ ማለት እዮም። እዚ ከዓኒ ካብቲ ጥንቃቐ ዘድልዮ ማለት እዩ። ጠብዓን ረቢ ንኹሉ ዓፍያ ይሃብ። እዚ መን እዮም እቶም ቀንዲ ድሽገሩ? ኣብ ሕማም ደለዉ። ብዝተኸኣለ መጠን እዚኣ ኺላፍ ኣለዋ ኣብ ዑለማ እንተ ደኣ ሰሚዕካ እውን እቲ መድሃኒት ክጸንሕ ዝኽእል እንተ ደኣ ኮይኑ ከተጽንሖ ኣለካ። ገለ ገለ ሰብ ግን፣ እዚ ሕጂ ክንዛረቦ ከለና ከምዚ ቀሊል ይመስል እምበር ኣነ ክንደይ ግዜ 2 ዓመት ዝተሓተትክዎ ኣሎ። ከኒና ብደይ ማይ ገይሩ ድውሕጥ ሰብ ኣሎ። ከምኡ ደጋጠመ ኣሎ። እዚ ደኣ ብልዒ እንድዩ ኻላስ ብኣፍ ደኣቱ ኣልኣክል ወሽሩብ እዚ ካብቲ ደፍጥር እዩ። ኩሉ ወሽረቡ ሓታ የተበየነ ለኩም ልኸይጡ ልኣብየድ ምን ልኸይጡ ልኣስወድ ኢሉ። ኩሉ ወሽረቡ። ሕጂ እምበኣሪ እንተ ደኣ ወጋሕታ ኮይኑ ግን ካብ ምብላዕን ምስታይን ተቆጠብ ኢሉ። ብኣፍካ መድሃኒት እንተ ደኣ ወሲድካ እዚ ምንም ዘጠራጥር ኣይኮነን። ወላ ማይ ጌርካ ወሓጦ ብደይ ማይ ይኹን፣ እዚ ንስያምካ ከበላሽወልካ ይኽእል እዩ። ስለዚ እተን ሙፈጢራት ደለዋ ድበሃላ ካብኡ ክጥንቀቕ ኣለዎ ሰብ ማለት እዩ። ጀሚል፣ እዚኣ ዓባይ ነጥቢ እያ ዘዘከርኩማ። ሕጂ ፎሲ ዘበለ ኣየፈጥርን ኢልና። ፎሲ እንድሕር ደኣ ኮይኑ ብዓይኒ ደኣቱ ወይ ብመርፍእ ዝውጋእ ገለ እንድሕር ደኣ ኮይኑ፣ ብጀካ እዚ ፎሲ እዚ እንተ ደኣ ናብ ስቶሞኮ ናትካ ደኣቱ ኮይኑ ከም ምግቢ ኮይኑ ወይ ከም ምግቢ ክኸውን የብሉን እቲ ፎሲ። እንድሕር ምግቢ ደይኮነ ድማኒ ብኣፍን ብፍንጫን ክኣቱ የብሉን። እንተ ደኣ ብኣፍን ብፍንጫን ኣትዩ ናብ ስቶሞኮ ድበጽሕ እንድሕር ደኣ ኮይኑ፣ እዚ ወላ እውን ፎሲ እንተኾነ፣ ወላ ሙገዚ ከምቲ ዝብልዎ ድዕንግል ወላ እንድሕር ደኣ ደይኮይኑ፣ ናብ ስቶሞኮ ድወድቕ እንድሕር ደኣ ኮይኑ የፍጥር እዩ ማለት እዩ። እዚኣ ክንጥንቀቐላ ዘለና ከምዚ ዝጠቐስኩሞ ሕጂ ከኒና እዚኣ ፎሲ እንድያ፣ እንድሕር ደኣ ፎሲ ኮይኑ ኣይፍጥርን ኢሎሙና እዮም፣ መርፍእ ክትውጋእ ትኽእል ኢሎሙና እንድዮም ድበሃል። እወ እቲ መርፍእ ግን ብኣፍ ክኣቱ ደይብሉ ወይ ብፍንጫ ክኣቱ ደይብሉ። እንተ ደኣ ወላ እታ መርፍእ እኮኒ እንድሕር ደኣ ብኣፍ ኣንጠብጢቦማ እኮኒ ኣብ ስቶሞኮኻ እንድሕር ደኣ ትኣቱ ኮይና ተፍጥር እያ ማለት እዩ። ኢዘን እቲ ፎሲ ድፍቀድ ብሰራውር ናትካ ድኣቱ ክኸውን ኣለዎ። ካልኣይ ሸርጢ ድማኒ፣ ከም ምግቢ በደል ናይ ምግቢ ክኸውን የብሉን ማለት እዩ። እዚአን እተን ዓበይቲ ነጥብታት ድዝከራ። ባረከላሁ ፊኩም። ጠብዓን እቲ ግዜና ዳርጋ እንዳሓጸረ እዩ ድመጽእ ደሎ፣ ላኪን ኣብቲ ዝመጽእ እንሻላ ክንዝክር ኢና ብዛዕባ ገለ ገለ መክሩሃት ከምዛ ዝጠቐስኩማ፣ ማይ ዝያዳ ክተብል ከም ዘይብልካ፣ እቲ ውድእ ክትገብር እንከለኻ ብዙሕ ከተእቱ ከም ዘይብልካ ማይ ናብ ፍንጫኻ፣ ከምዚ ከምዚ ዝኣምሰለ መክሩሃት እውን ክንጥንቀቕ ኣለና። ካብቲ ረመዳን እቲ ሙስተሓባት ከነብዝሕ ይግብኣና። ንምንታይ? ስያም ጺምካዮ ደለኻ ንረቢ ስብሓንሁ ወተዓላ ከተፍትው ኢልካ ስለ ዝኾንካ ማለት እዩ። እንሻላ እቲ ደርስና ቀጻሊ እዩ። እቲ ዝመጽእ ክንጥቅስ ኢና ብኢዝኒላሂ ተዓላ። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ደርስና ኣብዚ ክንውድእ ኢና ብኢዝኒላሂ ስብሓንሁ ወተዓላ። እቲ ደርስና ቀጻሊ እዩ ብሓውሊላሂ ተዓላ። ኣብቲ ዝመጽእ ደርሲ ረቢ ስብሓንሁ ወተዓላ ብሰላም ከራኽበና እንዳተተምነና፣ السلام عليكم ورحمة الله وبركاته. في السماء تجلل الرحمن، وتعظم المولى القدير، وتعبد المنان، وتحفز النفس الكريمة تبتغي الجنات، بحلول شهر الصوم والرحمات والرضوان. روح تلألئ في السماء تجلل الرحمن، وتعظم. المولى القدير وتعبد المنان، وتحفز النفس الكريمة تبتغي الجنات بحلول شهر الصوم والرحمات والرضوان.